በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምስ አምላኽ ምቅላስ ኣብ ወንጌል ማርቆስ ከምዚ ዝብል ሃይለ ቃል ኣሎ። እሱ ድማ ማርቆስ ምዕራፍ 10 ፍቕዲ 30 ትልምንዎ ኣይትፈልጡን ኢኹም። ነዚ ኣመልኪቶም ቅዱሳን ኣቦታትና ብሓደ ታሪኽ የስተምህሩና። ኣብ ሓደ ዓዲ ሓደ ወርቅን ዓሌት ወርቅን ዘበለ ብጣዕሚ ዘፍቅር ሰብኣይ ነበረ። እዚ ሰብኣይ ዋላ እኮ ካብ ኩሉ ነገር ኣብሊፁ ወርቂ ዝፈቱ እንተኾነ ብኣንጻሩ ድማ ብስነ ምግባር ምስጉን ዝኾነ ኣማኒ ክርስቲያን እዩ ዝነበረ። ናይ ጸሎት ጊዜያቱ እውን እንተኾነ ብግቡእ ዝጥቀም ብጾምን ብስግደትን ትጉህን ንቑሕን ሰብ እዩ። ነገር ግን ድሕሪ ገለ ጊዜ ጾሙን ጸሎቱን ስግደቱን ልመኑኡን ብዛዕባ ወርቂ ጥራይ ኮነ። በቃ ንጸሎት ኣብ ዝቆመሉ ጊዜ ልመኑኡን ጸሎቱን እግዚአብሔር ኣብዚሑ ወርቂ ክህቦ ጥራይ ኮነ ሃረርቱ። ካብኡ ሓሊፉ እውን ሃረርቱ መሊሱ ወስኸ እምበር ኣይተቐይረን ልመኑኡ። እግዚአብሔር ወርቂ ጥራይ ዘይኮነስ ዝተንከፎ ዘበለ ኩሉ ናብ ወርቂ ክልውጠሉ ክልምን ጀመረ። ከምኡ እውን ሰበይቱ እዚ ነገር እዚ ከቋርጾ ብዙሕ ጊዜ እኳ እንተተዛረበት ፈጺሙ ግን ክሰምዓ ኣይከኣለን። ከምዚ እንዳበለ ድማ ይጽሊ፣ ኦ እግዚአብሔር ኣብ ህይወተይ ዝደልየን ዝምነየን ጌርካለይ ኢኻ እሞ ክብርን ምስጋናን ንዓኻ ይኹን። ኩሉ ከኣሊ ዝኾንካ ኣምላኸይ ናይ ፍጥረታት ጎይታ ናይ ሓያላን ሓያል ልዑል እግዚአብሔር የመስግነካ ኣለኹ። ኦ ኣምላኽ ሎሚ እውን ይልምነካ ኣለኹ። ኢደይ ዝትንክፎ ዘበለ ናብ ወርቂ ክልወጥ ፍቐደለይ። ዕንጨይቲ ይኹን ፕላስቲክ፣ እምኒ ይኹን ሓፂን፣ ኩሉ ኢደይ ዝተንከፈ ዘበለ ናብ ወርቂ ክልወጥ ፍቐደለይ። ኩሉ ከኣሊ ኢኻ እሞ ልመና ይፈጽመለይ። ስለ ረድኤትካን ስለ ምሕረትካን የመስግነካ ኣለኹ እናበለ ጸሎት ቀጸለ። ብጾምን ብጸሎትን ኣብዚሑ ብምስጋድን ኣብ ሱባኤ ጸንዐ። ካብ ዕለታት ሓደ መዓልቲ ከምቲ ናይ ዘውትር ጸሎቱ እናጸለየ ከሎ ሓንደበት ኣብ ቅድሚኡ ናይ እግዚአብሔር መልአኽ ተገልጸ። ከምዚ እውን በሎ፣ ጸሎትካን ሱባኤኻን ኣብ ቅድሚ እግዚአብሔር በፂሑ ኣሎ። ትግሃትካን ጽንዓትካን እግዚአብሔር ርኢዎ ኣሎ። ነገር ግን ልማኖኻን ሃረርትኻን ንዓኻ ይጠቕመካን እሞ ይትረፍካ። ካልእ ዝደለኻዮ ዘበለ ግን ለምን ክወሃበካ እዩ ይብለካ ኣሎ እግዚአብሔር በሎ። እቲ ሰብ እውን መሊሱ ከምዚ በለ፣ ኦ ቅዱስ መልአኽ ካብ እግዚአብሔር ንዝተወሃበካ ጸጋ የኽብርን ይሰግደልካን ኣለኹ። ንኣምላኽ እውን ከምዚ ክትብለለይ እልምነካ ኣለኹ። ኣነ ዝደልየን ዝልምኖም ብኢደይ ዝትንክፎ ዘበለ ኩሉ ናብ ወርቂ ክልወጥ ጥራይ ዝደሊ፣ ካልእ ካብዚ ወፃኢ ወላ ሓንቲ ኣይደልን እየ። ሓያልን ኩሉ ከኣልን ዝኾነ እግዚአብሔር ነዚ ክሳብ ዝፈቕደለይ ጸሎተይን ልመናይን ኣይቋርጽን እየ። ኣብ በዓተይ እውን እንተኾነ ኣይወፅን እየ በሎ። እቲ ቅዱስ መልአኽ ድማ ካብ ቅድሚኡ ተሰወረ። እቲ ሰብ ግን ሕጂ እውን ጸሎቱ ኣይቀየረን። ቀጺሉ ከምዚ በለ፣ ኦ እግዚአብሔር ኦ ኣምላኸይ የመስግነካ ኣለኹ። ኦ ቅዱስ እግዚአብሔር ኣብ ህይወተይ ዝደልየን ዝምነየን ጌርካለይ ኢኻ እሞ ክብርን ምስጋናን ንዓኻ ይኹን። ኩሉ ከኣሊ ዝኾንካ ኣምላኸይ ናይ ፍጥረታት ጎይታ ናይ ሓያላን ሓያል ልዑል እግዚአብሔር የመስግነካ ኣለኹ። ኦ ኣምላኽ ሎሚ እውን ይልምነካ ኣለኹ። ብኢደይ ዝትንክፎ ዘበለ ናብ ወርቂ ክልወጥ ፍቐደለይ። ዕንጨይቲ ይኹን ፕላስቲክ፣ እምኒ ይኹን ሓፂን፣ ፈሳሲ ይኹን ደረቕ፣ ኩሉ ኢደይ ዝተንክፎ ዘበለ ናብ ወርቂ ክልወጥ ፍቐደለይ። ኩሉ ከኣሊ ኢኻ እሞ ልመና ይፈጽመለይ። ስለ ረድኤትካን ስለ ምሕረትካን ይመስግነካ ኣለኹ። ኣሜን። ኣቡነ ዘበሰማያት እናበለ ጸሎቱን ልመኑኡን ካብ ዝሓለፈ ንላዕሊ ኣበርቲዑ ቀጸለ። ሕጂ እውን ኣብ ጸሎት ቆይሙ ተግሂዩ እናለመነ ከሎ ክልተ ቅዱሳን መላእክቲ ኣብ ቅድሚኡ ካብ እግዚአብሔር ተላኢኾም መጹ። ልክዕ ከምቲ ኣብ ዝሓለፈ እቲ ቅዱስ መልአኽ ዝበሎ ጾሙን ጸሎትን ስግደቱን ኣብ ቅድሚ እግዚአብሔር ከም ዝበጽሐን ከም ዝተሰምዐን፣ ነገር ግን
اتزلمونو زولو كم زي تأكمن كم زي يدليون لمونو نخقير أملاخ كم زلعخم نجرو نسوجن ጸሎትን ድልየቱን ከይሰመረሉ ፈጺሙ ከም ዘይሰምዖን ከምኡውን ካብቲ ዝነበሮን ላዕሊ ብዕጽፊ ኣብዚሕ ከም ዝጽልን ከም ዝሰግድን ከም ዝጾምን ኣትሪሩ ነገሮም ከም ልማዱ ስግዶትን ጾምን ጸሎትን ኣብዚሕ ቀጸለ ብኸምዚ ኩነታት እውን ሰሙናት ሓለፈ ሓደ መዓልቲ ግን ኣብ ጸሎት ምስ ቆመ ከምዚ እናበለ ጸለየ ኦ ቅዱስ ጎይታ ኦ እግዚአብሔር ኦ ኣምላኽ ይመስግነካ ኣለኹ ኦ ጎይታይ ጸሎተይ ኣይተንዓቆ ልመናይ ስምዓኒ ኣነ ካልእ ዝኾነ ኣይደሊኒ ኢደይ ዝተንከፎ ዘበለ ኩሉ ግን ናብ ወርቂ ይለወጥ ስለ ቅዱሳን መላእኽትኻ ስለ ጻድቃን ስለ ሰማዕታት ስለ መነኮሳት ስለ ቅድስትን ንጽሕትን ድንግል ማርያም ወላዲትካ ክትብል ብኢደይ ዝተንከፎ ዘበለ ኩሉ ናብ ወርቂ ክቕየር ፍቐደለይ ብምባል እናጸለየ ከሎ ብቕጽበት ክብርን ምስጋናን ይብጽሓዮ እሞ لولي እግዚአብሔር አምላኽናን ጎይታናን መድኃኒናን ኢየሱስ ክርስቶስ በዓበ ግርማ ተገልጸሉ ከምዝውን በሎ ወዴ ልማኖኻ ሰሚዐ ከተግብረልካ ንዝደለኻዮ ክትብል ምስጋህካ እውን ርኤ ኣለኹ ነገር ግን እዚ ንስኻ ክኾነልካ ትደልየ ዘለኻ ማይን ጸጸርን ዕንፀይትን እምንን ብጠቕላላ ኢድካ ዝተንከፎና ወርቂ ክቕየር ትደልየ ዘለኻ ንዓኻ ይጠቕመካን እዩ ንስኻ ትደልየለኻ እምበር ንዓኻስ ኣይድልየካን እዩ ክልተ ጊዜ ቅዱሳን መላእኽቲ ልኢኸ ነጊረካ ግን ንስኻ ጸሎትካ ኣይቀየርካን ሕጂ ድማ ብቅዱሳንን ልዕሊ ኩሉ እውን ብወላዲተይ ብድንግል ማርያም ትምሕፀንን ኣለኻ በሎ ኦ ጎይታይ የመስግነካ ኣለኹ ኣብ ቅድሚኻ ተደፊአ እውን ይሰግድ ኣለኹ ንዓኻ ጥራይ እውን የምልኽ ጎይታይ ሕጂ እውን ድሌተይ ንሱ እዩ ዝተንከፍኮ ኩሉ ናብ ወርቂ ክቕየር ጥራይ ዝደሊ ሕጂ እውን ልመናይ ይቅየርኒ ስምዓን ጸሎተይ በሎ ጎይታናን ኣምላኽናን መድኃኒናን ኢየሱስ ክርስቶስ እውን ከምዚ በሎ ልመናኻ መጥፊእ ኢኻ እዩ ግን ኣብ ሓሳብካ ስለ ዝጸናዕካ ምስማዕ ካብ ኣበኻ ድላይካ ይኹነልካ ሂበካ ኣለኹ ኢልዎ ተሰወሮ እቲ ሰብ እውን ብጣዕሚ እናተሓጐሰ ናብ ቤቱ ክኸይድ ጀመረ ኣብ መንገዱ እውን ብኢዱ ዝተንከፈ ዘበለ ኩሉ ናብ ወርቂ ክቕየር ጀመረ ናብ ቤቱ ምስ በጽሖ እውን ሰበይቱ ርያ ብሓጎስ ተቐበለቶ ንሱ እውን ከምዚ በላ ሎሚ ብጣዕሚ ደስ ኢሉኒ ኣሎ ደስ ይበልኪ እንሆ ሕልመይ ሰሚሩ ኩሉ ብኢደይ ዝተንከፎ ዘበለ ናብ ወርቂ ክቕየር ጀሚሩ ኣሎ ሕጂ ግን ጠምየ ኣለኹ እሞ መግቢስ ክቐርብ ይበላ ሰበይቱ እውን ጥዑሙ መግቢ ቀረበትሉ እቲ ሰብ ድማ ጠምዩ ስለ ዝነበረ ብህርፋን ኢዱ ናብቲ መግቢ ሰደዶ እሞ ዘገርም ነገር ተፈጠረ እቲ መግቢ ምስ መቐረቢኡ ናብ ወርቂ ተቐየረ ንሱ ድማ ብስምባድን ብምግራምን ተዋሒጡ ኦፍ ዋይ እናበለ ኢዱ ናብ ኣፉ ገበረ እሞ ንባዕሉ ናብ ሓወልቲ ወርቂ ተቐየረ እዚ ሰብ ይጠቕመኒ እዩ የድልየኒ ኢሉ ንወርሓት ዝኣክል ብጸሎትን ብጾምን ብስግደትን ዝለመኖ ነገር ከምኡውን እግዚአብሔር አምላኽ ደጋጊሙ በቅዱሳን መላእኽትን ባዕሉ እውን እንተኾነ ዝልምኖ ዘሎ ነገር ከም ዘይጠቕሞን ነጊርዎ እዩ በዚ ምኽንያት እውን ዝደልዮን ዝለመኖን ነገር ቀልጢፉ ኣይሃቦን ድሕሪ ኣዋርሕ ነፍሱ ክጎድእ ምስ ጀመረ ግን እግዚአብሔር ናይ ናጽነት ኣምላኽ እዩ እሞ ጸሎቱ ሃቦ ነገር ግን መጥፊኡ ኮነ ክቡራትን ክቡራንን ኣሕዋተይ ልዑል እግዚአብሔር ኣምላኽና ንደልየ ጥራይ ዘይኮነ ዘድልየና እውን ይዝህበና ንልሙኖ ነገር ዘይጠቕመና እንተደኣ ኮይኑ ወይ ዱንጊ ወይ እውን ጠቕሊሉ ኣይህበናን እዩ ስለዚ ኣብ ንልሙኖ ነገር ምስትውዓል የድልየና እዩ መብዛሕትና ብሓፂር ምኽባር ኢና ንደሊ ከይዘራእና ምዕጻድ ከይቆረስና ምኹላስ ከምኡውን ዓመት ሙሉእ ከየጽንዐ ፈተና ምስ ኮነ ኣምላኸይ በጀኻ ርድኣኒ ከም ዝብል ተምሃር ኢና ንኸውን ዝተባረኸ ስራሕ ሃበኒ ኢልና ክንድምጽላይ ብኾፍና ሃብቲ ሃበኒ መኪና ሃበኒ ገዛ ሃበኒ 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 ንብል ተረዲእና ክኸውን ከይተረዳእና ብኣቋራጭ ልዕል ክንብል ምስ ኣምላኽ ክንቃለስ ኢና ንነብር የግዳስ ኾናና ንደልዮ ነገር ንኽነተግብር ናብኡ እናተጓዓዝና ብጸሎት ንእግዚአብሔር እናለመና ከም ፈቓድካ ይኹን እውን እናበልና እንተሰራሕናዩ እቲ ሰናይ ዝኸውን ትልምንዎ ኣይትፈልጡን ኢኹም
ክቡራትን ፍትዋትን ናይ እግዚአብሔር ቤተሰብ ኣሕዋቴን ሓቴን ከምዚ ዝበለ መሃሪ ዛንታታት ናይ ቅዱሳን ኣቦታትና ትምህርቲ ትረኻ ስነ ጽሑፋትን ተደጋጋሚ ሒዝና ክንመጽእ ንሕና ተዳሊና ኢና እሞ ንስኹም እውን ሼር፣ ሳብስክራይብ፣ ላይክ፣ ኮመንት ብምግባር ክድግፉና በስሚ እግዚአብሔር ንምሕፀን። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።